كما يتمسيو زينا كسمعكم. ኢትዮጵያ ኣብ ኣካይዳ ድርድር ዓብይ ግድብ ህዳሴ ቤት መኽርጸት ሕብራት መንግስታት ኣብ ልዕሊ ክልቲአን ታሕተወት ተፋሰስ ሃገራት ተጽዕኖ ክገብር ዘተሓሳስብ ደብዳቤ መልኣኻ ሚኒስተር ጉዳያት ወጻኢ ኢትዮጵያ ኣፍሊጡ። መንግስቲ ሱዳን ንወታደራት ኢትዮጵያ ሒዘ ነይረ ዝበሎውን ኣግባብነት ዘይብሉ እዩ ክብሉ ወሃብ ቃል ሚኒስተር ጉዳያት ወጻኢ ኢትዮጵያ ኣሉታዊ ሂቦምሉ ኣለዉ። መለስካቸው ኣማሃ ዝለኣኾ ጸብጻብ ሳራፍ ሰሃየ ክተቕርቦ እያ። ኢትዮጵያ ውን ንግድብ ህዳሴ ኣመልኪቶም ዝካየዱ ዘተታት ካብ ኢድ ሕብረት ኣፍሪካ ንኸይወፁ ዘተሓሳስብ ደብዳቤ ናብ ባይቶ ጸጥታ ሕቡራት ሃገራት መጽሓፋ ኣምባሳደር ዲና ሙፍቲ ተዛሪቦም። ቅድም ክብል ግብፅን ሱዳንን ንባይቶ ጸጥታ ዘእቶ ዘይተዛዘመ ዘተ ብምቁራጽ ከም ብሓድሽ ሕቡራት ሃገራት ዩናይትድ ስቴትስን ሕብረት ኣውሮጳን ተጸምቢረንኦ ማዕካሃሊወን እቲ ዘተ ክጅመር ዝሓትት ደብዳቤ ምዃኑ ተፈሊጡ። مرجز إثيوبيا جن كابز استفلي خمس خانيهم دينا مفتي الذهب ومبرز تزاربو. يهداسة جدبن درد بمن ملكات. تجدب هداسة بزملكات إثيوبيا نبيتوس التحبرات هاجرات صحافة تدبدب بالله. بحبرة أفريقيا مونغونياتا بوك أصل. أزون أمونغو حبرة أفريقيا حبرة أوروبان تدقاقي مو زسر حلو خيد زحزن جبسن نمسر حبرة أفريقيا نموصا زقبرو أسعري قبو زي مخانو ترديو ودب حبرات هاجرات صعنتو خد أساس بدبدب بيو زتلاخر يوم زبلو. اتهم وهاب قال وسيخهم على ما خلتين هاجرات نتزلو زيفي بزلو ونخاصل زحتت بمخانو حبرات منقستات نز ترديو قعزو أمتأو كبلو كتحساس بلوم. منقستات جبوب أفريقان كونغون اتزاتا نخصة خعز قبر وزعري أمسكينوم يخون مبارك لنخزاتي وخمزي ماتون نتي إثيوبيا خل أي مملاء ماي كتكايد كلا سقات كلتين هاجرات بزغرف ملكعو قلت أنا مقبار إثيوبيا داب مسفارة قليت أمباسادر دينا مفتي إثيوبيا سودانن ندوبا ملكيتان أبقون سمقتاونن إثيوبيا تسعبو زيان أبتدب داب مسفارو يزاربو دليت إثيوبيا اتزلو وطري بسلام كهاد مخانو قليت يخونغو خلتين هاجرات وتهدراو قونسن وطرن كمزلو غيرو زرئي زينا كاب سودان كسمعك أنيو يبلو سمونون ميبي ميديام لاين داياتشو سلسان دميونو أبو سومون بمدن زخونو مروخات إثيوبيا حزنا زبل أم ميدياتاتون زتعذبكم وإيو يخون مبر أقباب النسيب سودان سراويتا أمريت إثيوبيا انت آتوا منم عين استخايد وتهدراو قونس إيغن يلن يخون مبر 59 ملشاتات حزوم نمحبر سب عالم أمونغو خلتين هاجرات وتهدراو قونس خمزولو نمرأي زعلم إيو اتحققن فلاماو فتحك قدام النت كأمتهب كنقلز نفتو يمزبلو إذا خمزيلو نهالوهم خطل قدامي رات وزانا تدمك أمكونن كابزة تفلاليو علم لخان أهقراون تكالاس مسؤول أخان مزر رابوم زقال أبتقراي تفتسي مستوى إحساس سبعو مسلات بالعلواي كوميشنر سبعو مسلات حبرات هاجرات سبعو مسل إثيوبيان بحابار زت صارو جلة أبقرباخ كمز جمر كمز قلت لهم أمباسادر دينا مفتح بيروم نمسكن سارا أب كل البنشانغول جومز زوبا كاماشا وردا سيرال عتوقات نسيبيلات قتيلهم نبرت معناهم مساخر عين إنا زبولو نفيه قليسهم نتيجة تفصل متقعتي زرقاقصو حلافي بيروسات اتان هنسات سلامن اتكلل عطو آبيوت البورو علامهم نهنسات عبي قدب هداسي نمعن كافن نيتكلل سلام نمزراغنيو يلمالو عطوقات تمالي نسلاماويان سبات قتيلهم زبالو ناي عين مسكر اتو ماتي مولاتو اتهم عطوقات نكيحتي سبات راح نافليو كام متقع بتوساخي ابلعلي نبرت منقستن والكسباتن قدعات توريدو مالو يلام بعلم حاوسو كالوتون نبرتهم راح ريحهم مهدامهم قليسهم نتمتقعت تفصمو عطوقات ديمقراسيا منقصاص حزبتاتكم مزيم قبلو اتو ابيت كسيسو مالو سورده متن قدعات زاغيد انت زي تفلطون كاب سيفيلاتن عطوقات منقست نستقاتلو كم زلو قليسهم اتمتقعتي مننت مسرز جبر ايكونن وني لمالو اتم حلافي أبلعلي اتم عطوقات سقمتي يسر كمزرلون وسيخم حبيرهم رئيتو ديمقراسيا منقصاص حزبتاتكم مز نمركاب استقبل صحري أي سلة أنيبل سبساب ناكور ملكا كاب كتما أمبو أبلعلي تولرتي بهيرا أمحارا ببكبابي في السمالو زبالو قتلتن متقعتاتن زخوننون فتحي زحاتون سلفتات لما عنتون أبستفل عليها كتماتات كل الأمحارا كم زغسلة فليتو أب كتما باهردار كالاي معالتو زحازة أبزيناي تقاوم سلفي كالات أقلقلوت نقدي عصوات كخونو كاللو من قصقاسات ناي مدرات آدماوون تخايد الله كللاوي منقست أمحارا تمالي بزهابو مقلسي آدما معصاو تكالات نقدي زواسي أي تقاوم سلتي أيكونن كبل أتحساسي بالله يبل سبساب أستير مسكاناو كبهردار
ኣብ ክልል ሶማሌ ኣብ ሻርሻይ ሃገራዊ ምርጫ ንምስታፍ ዝተዳለዉ ሰለስተ ተቃውምቲ ፓርቲታትን ናይ ውልቂ ተወዳደርትን ቦርድ ምርጫን ናይቲ ክልል ገዛኢ ፓርቲን ብምኹናን ብሓባር መግለጺ ውፅኦም መስርሕ ናይቲ ምርጫ ንገዛኢ ፓርቲ ዝጠቅም ኣሰራርሓ እናተኸተለ እዩ ክብሉ ከሲሶም ኣለዉ። ናይቲ ክልል ገዛኢ ፓርቲ ብልጽግና ሶማሌ ብወገኑ ኣፈጸምቲ ኮነ ኣተሓባበርቲ ቅሬታ እንተዳሃልይዎም ቅድሚ 3 ኣዋርሕ ኣቕሪቦም ፍታሕ ምንዳይ እናተኻለ ምዝገባ ምስተጀመረ መግለጺ ሙጾም ክንሰዓሪና ካብ ዝብል ስግኣት ዝተልዓለ ክኸውን ይኽእል እዩ ኢሉሎ። ቦርድ ምርጫ ብወገኑ ቅሬታ ዘለዎም ፓርቲታት ናብ ኣዲስ ኣበባ ፀዊዑ የዘራርቦም ከም ዘሎ ገሊጹሎ ይብል ጸብጻብ ኣዲስ ቸኮል ካብ ድሬዳዋ። ናይ ሕብራት መንግስታት ወኪል ስደተኛታት ማእኸላይ ሪፓብሊክ ኣፍሪካ ኣብ መንጎ ሓይልታት መንግስትን ዓመፅቲ ጉጅለታትን ከም ብሓድሽ ብዝተወልዐ ውግእ ልዕሊ 2,000 ስደተኛታት ህይወቶም ንምድሓን ናብ ቻድ ከም ዝሃደሙ ገሊጹ። እዞም ሓደሽቲ ስደተኛታት ኣብ ቻድ ምስ ኣተው ኣብቲ ከባቢ ስደተኛታት ክዕለቕልቕ ከም ዝኽእል ንሰራሕተኛታት ረድኤት ገሊጾምሎም ኣለዉ። ካብ ሰሜናዊ ካጋባንድሮ ዝሃደሙ ስደተኛታት ኣዝዮም ዘደንግጹ ተግባራት ሁከት ብዓመፅቲ ጉጅለታት ዝፍጸሙ ስርቅን ዘረፋን ከቢድ ምዃኑ ሓቢሮም። ሰባት ናብ ዶብ ቻድ ይሃድሙ ኣብ ዝነበሩሉ እዋን ፈቆዶ መንገዲ ዝነበሩ ሰባት ንሳቶም እውን ግዳያት መጥቃዕቲ ከይኾኑ ብምስጋዕ ሓቢሮምዎም ናብ ቻድ ከም ዝሃደሙ ወሃብ ቃል ወኪል ስደተኛታት ሕብራት መንግስታት ባባር ባሎች ገሊጾም። መራሒ ጉጅለ ዓማጺ ኮይኖም ቅድሚ 31 ዓመታት ናብ ስልጣን ዝደየቡ ፕሬዝዳንት ቻድ ኢድሪስ ዴቢ ኢቶኖ ምስ ዓመፅቲ ይዋግኡ ዝነበሩ ወታደራቶም ክዕዘቡ ኣብ ዝወፈሩሉ እዋን ብዝበጽሖም ሓደጋ ኣብ መበል 68 ዓመቶም ዓሪፎም ንሓንደበታዊ ሞት እቶም ፕሬዝዳንት ስዒቡ ስልጣን ዝተቆጻጸረ ቤት ምክሪ ወታደራዊ ስግግር ኣብ ውሽጢ 18 ኣዋርሕ ናጻን ዴሞክራሲያውን መረጻ ብምክያድ ስልጣን ንሲቪል ተመረፅቲ ከም ዘረክብ ቃል ኣትዩሎ። ንጸብጻብ ቪኦኤ ነዚ እውን ሳራ ፍስሓየ ክተቕርቦ እያ። مختل بريزيدانت بيت مخري وتهدراو سججر منجست تشاد جدروم تايرونات مال سلوس نزجلزو ودي بريزيدانت إدريس ديبي جنرال محمد إدريس ديبي جزيو أم حداري تشاد مخانم زحبرو سندات دحر مفرامم يم. Les forces de défense et de sécurité ne cherchent nullement à s'accaparer du pouvoir. حالتات مكلخالن ጸጥታን እዛ ሃገር ስልጣን ናይ ምቆጻር ድሌት የብሉን ኣባላት ወተሃደራዊ ቤት ምክሪ ስግግር ኣብ ውሽጢ 18 ኣዋርሕ ናጻን ዴሞክራሲያውን መረጻ ድሕረ ምክያድ ስልጣን ንተመራጻይ ሲቪላዊ መንግስቲ ከም ነሰጋግር ከረጋግጸልኩም ፈቱ እዮም ዝበሉ። ሞዴብ ዝተሰምዐ ንተወሳኺ 6 ዓመታት ኣብ ስልጣን ከጽንሖም ዝኽእል ንሕንሕ መረጻ ምዕዋቶም ምስተሰምዐ ድሕረ ሰዓታት እዩ። ደቢ ምስ ደባይ ተዋጋእቲ ኣብ ቅድሚት ይዋግኡ ዝነበሩ ኣባላት ሰራዊቶም ንምዕዛብ ኣብ ዝኸዱሉ እዋን ብዝበጽሖም ሓደጋ ምዃኑ እቲ ወተሃደራዊ ሓይሊ ክገልጽ ከሎ ካልኦት ድማ ኣብቲ ስልጣን ዝተቐመጡ ሰባት ንሕገ መንግስታዊ ድንጋጌታት ተገዛእቲ ብዘይምዃኖም እቲ ወተሃደራዊ ሓይሊ ስልጣን ንወዲ ደቢ ምርካቡ ከም መፈንቅለ መንግስቲ ክኸውን ይኽእል እዩ ዝብል ሓሳብ የልዕሉ። ስጋብ ሕዚ ግን ግልጽ ዝኾነ መረዳእታ ኣይትረኽበን። ሚኒስትር ጉዳያት ወጻኢ ዩናይትድ ስቴትስ ንህዝቢ ቻድ ብሞት ፕሬዚዳንት ኢድሪስ ዴቢ ዝተሰምዖ ሓዘን ድሕሪ ምግላጽ ሕገ መንግስቲ ቻድ ብዘፍቅዶ ሰላማዊ ስግግር መንግስቲ ክካየድ ከም ዝድግፍ ገሊጾም። ምክትል ፕሬዚዳንት ቤት ምክሪ ወተሃደራዊ ስግግር መንግስቲ ጆርዳም ታይረና መንግስቶም ኣብቲ እዋን ዝኣተዎ ዓለም ለኸ ቃል ኪዳን ምስ መሻርክቶም ብምዃን ንሶም ከም ዝበልዎ ብዘይ ምቁራጽ ግብረ ሽበራ ንምክልኻል ከም ዝሰርሑ ንዲፕሎማስያውያን ኣብ ዘስምዕዎ ዘረባ ቃላት እዮም። ብኻልእ ወገን እቶም ደባይ ተዋጋእቲ ነታ ብነዳዲ ዘማዕበለት ኣፍሪካዊት ሃገር ሙሉእ ብምሉእ ንምቆጻር ኣብ ዝገብርዎ ጻዕሪ ኣብ ቀረባ እዋን ንርእሰ ከተማ ቻድ ከም ዝቆጻጸርዋ ሓቢሮም። ኢድሪስ ዴቢ ኣብ 1996 ድሕሪ ዴሞክራሲያዊ ስግግር መንግስቲ ብዝተኻየደ መረጻ ፕሬዚዳንት ኮይኖም ድሕሪ ምሻሞም ዝተወሰኑ ኣባላት ተቃወምቲ ፓርቲታት ኣብ ምምሕዳሮም ሸይሞም ነይሮም። ኣብ 2003 ቻድ ነዳዲ መምራት ምስ ጀመረት ኢድሪስ ዴቢ ድማ ነቲ ነዳዲ ብምሻጥ ኣጽዋራት ብምዕዳግ ሰራዊቶም ኣጠናኺሮም። ኣብ ልእኽቶታት ሰላምን ኣንጻር ግብረ ሽበራዊ ወፍርን ቻድ ወተሃደራታ ብምውፋር ኣብቲ ዞባ ልዑል ፖለቲካዊ ግደ ክትጻወት ገይሮም ነይሮም። ኢድሪስ ዴቢ ኢትኖ ን31 ዓመታት ንሃገሮም ክመርሑ ድሕሪ ምጽንሖም የተወሳኺ 6 ዓመታት ኣብ ስልጣን ዘጽንሖም መረጻ 79% ብምስዓር ምዕዋቶም ምስተሰምዐ ድሕሪ ሰዓታት እዩ ምሟቶም ዕላው ዝኾነ። መስኪን ሳራ
ኣብ ቱርኪ ኣብ እዋን ጾም ረመዳን ንስደተኛታት ዝቐርብ ሰብኣዊ ረድኤት ሕፅረት ኣጋጢምዎ ኣሎ። ብዙሕ ግዜ ኣብ ሕሉፍ እዋናት ረድኤት ካብ ዝድለን ላዕሊ ይርከብ ነይሩ። ካብ ዝሓለፈ ዓመት ጀሚሩ ግን ኣብ ቱርኪ ብሰንኪ ለበዳ ኮሮና ቫይረስ ዝነበረ ምዕፃው ልክሲ ብምንካዩ ስደተኛታት ንዝበለፀ ፀገም ተቃሊዖም እዮም። ኣብ ቱርኪ ብዙሓት ስደተኛታት ነዚ ዝተዳለዉ ኣይመስሉን። ለገስቲ መብዛሕትኡ ግዜ ኣብዚ ብሞስሊም ዝተባረኽ ወርሒ ይልግሱ እዮም። ገለ ተሓላቕቲ ከም ዝዛረብዎ ግን እቲ ልግሲ ብ900 ወሪዱ ኣሎ። ቱርኪ ካብ ዝኾነ ትኾን ሃገር ንላዕሊ ልዕሊ 3.6 ሚልዮን ሶርያውያን ስደተኛታት ተተኣናግድ። ብሰንኪ ሕሱም ድኽነት ግን ብዙሓት ናብ ኣውሮፓ ክሃድሙ ክኢሎም እዮም። ኣብ መወዳእታ መንግስቲ ጃፓን ካሊእ ዙር ለበዳ ኮሮና ቫይረስ ብምኽሳቱ ኣብ ከተማታት ቶኪዮን ኦሳካን ሓዱሽ ኣዋጅ ህፁፅ ግዜ ክእውጅ ከም ዝኽእል ተፈሊጡ። ደሜኒች ዝተባሃለት ጋዜጣ ልማዓንቲ ረቡዕ ከም ዝፀብፀበቶ ኣመሓዳሪ ቶኪዮ ይሩኮ ኮይከ ካብ 29 መጋቢት ክሳብ 9 ጉንበት ዝዘልቕ ህፁፅ ግዜ ክእውጅ ሓቲቶም ኣለው። ኣብ ጃፓን 540,467 ሰባት ብኮቪድ-19 ምትሓዞም ተረጋጊጹሎ 9,682 ድማ ዝሞቱ። ኣብ ህንዲ ኩነታት ሕዚ እውን ከቢድ ኮይኑ ቀፂሉ ኣሎ። ልማዓንቲ ረቡዕ ኣብ ሓደ መዓልቲ ጥራይ 295,041 ኮቪድ-19 ዝተተሓዙ ሰባት ተመዝጊቦም ኣለው። ኣብቶም ዝሓለፉ 7 ተኸታተልቲ መዓልትታት ኣብ መዓልቲ ልዕሊ 200,000 ሰባት ብኮቪድ ተታሒዞም ኣለው። ዜና ኣብዚ ይፍጸም።